ሰላም ከመይ ፀኒሕኩም ዝኸበርኩም ተኸታተልትና እምባርከስ ናይ ሰዓት ዜና ሒዘልኩም መፅእ ኣለኹ። መጀመርታ ግን ኣርእስታቱ ሰራዊትና ዝውሃቦ ፍሬን ምፍፃም ኣብ ዝሓሸ ድልውነትን ቁመናን ይርከብ ፊልድ ማርሻል ብርሃኑ ጁላ። ፕሬዚደንት ኢራን ጉዕዞ ናብ 3 ሃገራት ኣፍሪቃ፣ ምኽባር ዋጋ በረራ ንቁጠባ ኣፍሪቃ ብኸመይ ይፀልወሎን ዝብሎም ካልኦት ዜናታት ሒዝና መፂናልኩም ኣለና። ሰናይ ምክትታል። ምኽባር ዋጋ በረራ ንቁጠባ ኣፍሪቃ ብኸመይ ይፀልወሎ? ኣብ ውሽጢ ኣፍሪቃ ብነፋሪት ምጉዓዝ ካብቲ ኣብ ካልእ ዓለም ዝግበር ጉዕዞ ኣዝዩ ዝኸበረ እዩ። ተጓዓዝቲ ልዕሊ ዋጋ መጓዓዝያን ብዙሕ ቀረፅን ይኸፍሉ። መብዛሕትኡ ግዜ ኣብ ኣፍሪቃ ናብ ዘላ ሃገር ካብ ምጉዓዝ ካብ ኣፍሪቃ ወፃኢ ምብራር ይሓስር። ቀሊሉ ንምርዳእ ካብ ርእሲ ከተማ ጀርመን በርሊን ናብታ ዝዓበየት ከተማ ቱርኪ ኢስታንቡል ትሕቲ 3 ሰዓት ንዝወስድ ቀጥታዊ በረራ $150 ትኸፍል። ኣብ ውሽጢ ኣፍሪቃ ንተመሳሳሊ ጉዕዞ ንበል ካብ ርእሲ ከተማ ዲሞክራስያዊት ኮንጎ ሻሳ ናብ ናይጀርያዊት ዓባይ ከተማ ሌጎስ ንምብፃሕ ኣብ መንጎ ክሳብ 20 ሰዓት ዝወስድ ናይ ነፋሪት ለውጢ ተወሲኮ ካብ $500 ክሳብ $850 ትኸፍል። እዚ ድማ ኣብ ኣፍሪቃ ንግዲ ንምስላጥ ኣዝዩ ከቢድን ክቡርን ይገብሮ። እቶም ዝግድኡ ድማ እቶም ዓቕሚ ዘለዎም ኣይኮኑን። ኣስታት 83% በረራታት ዓለም ዝሽፍኑ ኣስታት 300 መንገዲ ኣየራት ዝሓቁፍ ዓለም ለኻዊ ማሕበር መጓዓዝያ ኣየር IATA 12 ቀንዲ ሃገራት ኣፍሪቃ መጓዓዝያ ኣየር ንምምሕያሽ ሓቢረን እንተዝሰርሓን ዕዳጋአን ክፉት እንተዝገብራን 150,000 ዕድል ስራሕ ንፈጠራን ሓፈሻዊ ምህርተን ድማ ልዕሊ $1.3 ቢልዮን ማዕበየን ክብል ይምኩት። መጓዓዝያ ኣየር ኣብ ሕድሕድ ሃገር ሓፈሻዊ ምህርቲ ክዓቢ ቀጥታዊ ኣበርክቶ ኣለዎ። ስራሕ ይፈጥርን ቁጠባ የነቃቕሕን ይብል ዞባ ምክትል እቲ ትካል ኣብ ኣፍሪቃን ማእከላዊ ምብራቕን ካሚል ኣዋድሂ ኣብ ዩኒቨርሲቲ ዱርሃም ብሪጣንያ ተሓካካዚ ፕሮፌሰር ሕጊ ንግዲ ዝኾነ ኣደፎላኬ ኣደየየ ብተመሳሳሊ ኣፍሪቃ ብሰንኪ ድኹም ኣገልግሎት መጓዓዝያ ኣየር ብዙሕ ትስእን ከም ዘላ ይሰማማዕ። መጓዓዝያ ኣየር ቁጠባ ከም ዝዓቢ ተራእዩ እዩ። ኣብ ካልኦት ክፍለ ኣህጉራት ከም ዝረኣናዮ ተመጣጣኒ ዋጋ ዘለዎም መንገዲ ኣየራት ርክብ ወፃኢን የመሓይሹ። እዚ ብግዲኡ ቱሪዝም የሰስን ንሱ ድማ ብዙሕ ዕድል ስራሕ ይፈጥር ክብል ይረድእ። ኣብ ብዙሓት ሃገራት ኣፍሪቃ ዘሎ ድኹም ዝርግሕ መንገዲ ባቡር ዘይምህላውን ንፅዕነት መጓዓዝያ ኣየር ተመራፂ ክኸውን ገይርዎ። ብዛዕባ ክሊማ ዓለም ዝግለጽ ዘሎ ሓደጋታት እውን ንኣፍሪቃ ሃሲዋ እዩ። ኩሉ ብዛዕባ ልቀት ካርበን ክጥንቀቕን ዝነኣሰ በረራታት ክካየድን ስለ ዝመክር ዋላ እኳ 18% ህዝቢ ዓለም ኣብ ኣፍሪቃ ዝነብር እንተኾነ ኣብቲ ኣህጉር ዝግበር በረራታት ትሕቲ 2% ጥራይ ዝሽፍን። ፕሮግራም ከባቢ ሕቡራት ሃገራት ከም ዝሕብሮ ኣፍሪቃ 3.8% ልቀት ጋዝ ጥራይ ዘለዋ ምስታ 19% ልቀት እትሽፍን ኣሜሪካን 23% ዘለዋ ቻይናን ዝዳረግ ኣይኮነን። ኣፍሪቃ ብሃብቲ ተፈጥሮ ሃብታም ክትከውን ትኽእል እንተኾነ ካብተን ሕቡራት ሃገራት ዘርዘረን ትሑት ምዕባለ ዘለዎን 46 ሃገራት 33 ኣብቲ ኣህጉር ዝርከባ ኮይነን ድኽነት ንሚልዮናት ነበርታ መዓልታዊ ስጋት ኮይኑ ቀፂሉ ኣሎ። ዋጋ በረራ ከም ናይ ኤውሮጳ ወይ ካልኦት እንተዝኸውን ብነፋሪት ክጓዓዝ ዝኽእል ማእከላይ እቶት ዘለዎ መጠን ህዝቢ ይዓብዩ ዘሎ። ሃገራት ኣፍሪቃ ዓውዲ መጓዓዝያ ኣየር ንምውሃድ ንዓመታት ዝገበረኦ ፃዕሪ ኣይሰመረን። ንትካላት ኢንቨስትመንት ፋየርፋክስ ኣፍሪቃ ፈንድ ዝመርሕ ዘመዴነ ንጋቱ ቁጠባ ኣፍሪቃ ሕሰጋገር እንተተደልዩ ድኹም ኣገልግሎት መጓዓዝያ ኣየር ንምፍታሕ ዝተወዳደ ትልሚ ክህሉ ኣለዎ ይብል። ዘጌት ኣብ ኣፍሪቃ መንገዲ ኣየራት ብክልታዊ ስምምዕ ሃገራት ከም ዝሰርሑ ዝገልጽ እቲ በዓል ሞያ ብዙሓት መንገዲ ኣየራት ሃገራት ኣፍሪቃ ወፃኢታቶም ንምሽፋን ከም ዝጽገሙን ገሊኦም ድማ ብኽሳራ ከም ዝጓዓዙን ይዛረብ። መብዛሕትኦም መንግስታት ኣፍሪቃ ኣብ ጭራኦም ባንዴራ ሃገረን ዝለጠፈ ነፈርቶም ኣብ ማዕርፎ ነፈርቲ ሂዝሮ ወይ ከዓ GFK ክርእይዎን እዮም ዝደልዩ። እንተኾነ በይኖም ደው ዝበሉ መንገዲ ኣየራት ክቕፅሉ ከም ዘይክእሉ ክፈልጡ ኣለዎም። ሃገራት ኣፍሪቃ ካብ ኤውሮጳ ትምህርቲ ብምውሳድ ምሕዝነት ክፈጥራ ከም ዘለዎን ዝገልጽ ኣቶ ዘመዴነ ሕብረት ምፍጣር ዋላ ኣብቲ ሃብቲ ዕዳጋ ዘለዎ ኤውሮጳ ንቐጻልነት መንገዲ ኣየራትን ዝሓሰረን ዘተኣማምን ዋጋ ንምቕራብን ወሳኒ እዩ ይብል። ሕብረት ኣፍሪቃ ሰማያት ኣፍሪቃ ናፃ ንምግባርን ዋጋ ንምቕናስን ንዝጀመሮ ተበግሶ ሓደ ዕዳጋ መጓዓዝያ ኣየር ኣፍሪቃ 35 ሃገራት ዝፈረማ ኮይነን ተግባራዊ ንምግባር ግን ነዊሕ ግዜ ይወስድ እዩ። ካሚል ኣዋድሂ መራሕቲ ኣፍሪቃ ብዙሕ ተገዳስነት ከም ዘይብሎም ዝገልጽ። ኣብ ኣፍሪቃ ብፍሉይ ዝጥቀስን ኣብነት ዝኸውንን ሓደ መንገዲ ኣየር ኣሎ። መንገዲ ኣየር ኢትዮጵያ ቅድሚ 15 ዓመታት 4,000 ሰራሕተኛታት ዝነበረ መንገዲ ኣየር ኣብዚ እዋን ልዕሊ 17,000 ሰራሕተኛታት ቆፂሩ ኣሎ። ዋላ እኳ ኣብቲ ናይቲ ሃገር እንተኾነ ከም ሓደ ንግዳዊ ኣካል ካብ ኢዳ ኣእታውነት መንግስቲ ነፃ ኮይኑ ዝሰርሕ ብዙሕ ነፈርቱ ብዕፅፊ ብምውሳኽን ኣዲስ ኣበባ ዞባዊ ማእከል ብምግባርን ናብቲ ሃገር ሸርፊ ወፃኢ የእትሎ። ካብ ምእታው ሚሌኒየም ካብ ደኸታት ሃገራት ዝነበረት ኢትዮጵያ ኣብዚ እዋን እዚ ካብተን ብቕልጡፍ ዝዓብያ ዘለዋ እያ። ኣብ ምዕባል ስትራቴጂ መንገዲ ኣየር ኢትዮጵያ ብምምኻር ወሳኒ ተራ ዝተፃወተ ኢትዮጵያዊ ኣሜሪካዊ ዘመዴነ ንጋቱ መንገዲ ኣየር ነቲ ሃገር ሚልዮናት ዶላራት ከም ዝእቱን ንዜጋታት እውን ምንጪ ኩርዓት ከም ዝኾነን ይገልጽ።
ጉዕዞ ፕሬዚደንት ኢራን ናብ 3 ሃገራት ኣፍሪቃ ፕሬዚደንት ኢራን ኢብራሂም ራይሲ ቶም ረቡዕ 12 ሓምለ ኣብ ኣፍሪቃ ዕደቱ ክጅምር ምዃኑ ይግለጽ ኣሎ። ሚኒስትሪ ጉዳያት ወጻኢ ኬንያ እቲ ዑደት ወሰንቲ መዘክር ምርዳእ ንኽዛዘም ከም ዝተዳነጎየ ገሊጹ። እቲ መግለጺ ፕሬዚደንት ሩቶን ራይሲን ክልተኣዊ ኣኼባ ክገብሩ ምዃኖም ገሊጹ። ኢራን ምስ ኬንያን ኡጋንዳን ዚምባብዌን ዘለዋ ቁጠባውን ፖለቲካውን ርክብ ንምዕባይ ትስዕር። ላዕለዋይ ክኢላ ማእከላይ ምብራቕ ካሚያር ባባክ ንኣፍሪቃውያንሲ ናይዚ ኣፍሪቃዊ ምብጻሕ እንቅፋታት ኣፍሪሱ ኣሜሪካ ኣብ 2018 ብሓደ ወገን ነቲ ስምምዕ ኒውክሌር ካብ እትገድፎ እንድሓር ቴህራን ዝምድናታት ንምብዛሕ ክትጥምት ጸኒሓ እያ። ስለዚ ብፍላይ ኣብዘን 3 ሃገራት ኣፍሪቃ ዘሎ ዓቕሚ ብሓፈሻ ድማ መጠን ዕዳጋ ኣፍሪቃ እንተርኢና ብሓቂ ተስፋ ዝህብ እዩ ክብል ገሊጹ። ኣብ ዝሓለፈ ኣዋርሕ ኢራን ዲፕሎማሲኣ ኣሕየላቶላ ምፍርራም ስምምዓት ድሕሪ 11 ዓመት ብሓደ መራሒ ኢራን ንፈለማ እዋን ናብ ኣፍሪቃ ክገብሮ ትፅቢት እንተተገይሩሉ እገዳ ኣብ ልዕልታ ማእከላይ ምብራቕ ሃገር ፀገም ኮይኑ ይቐጽል ኣሎ። እንቅፋት ከይተረፈ ገለ ስምምዓት ክፍረም እዩ። እቲ ኣገዳሲ ነገር ግን እዚ ዓይነት ስምምዕ ኣብ ዝቕጽሉ 2 ዓመታት ንኽልቲኦም ሃገራት ንኽልቲኦም ወገናት ከመይ ፍረ ክህልዎ ከም ዝኽእል እዩ ይብል ባባክ። እዚ ዓይነት ዝምድና ክሳብ ክንደይ ክሰርሕ ክንጽበ ከም ንኽእል ንርአ ኣብ ቅድሚ እገዳ ኣሜሪካ። እገዳ ምዕራባውያን ኣብ ቦትኡ እንተጸኒሑን ቴህራን ምስ FATF መዘኻኸሪ ኣዳላዊ ሓይሊ ዕማም ፋይናንሳዊ ስጉምቲ ዘይተፈትሐ ፀገም እንተሃልይዋን ስርዓተ ባንክታት ስዊፍት መንገዲ እንተዘይሃልዩን ኣብ መንጎ ኢራንን ካልኦት መንግስትን ብኸመይ ስምምዕ ከም ዝፍጠር ርግፀኛ ኣይኮንኩን። ፍረ ግን ክህልዎ ይኽእል እዩ ክብል እቲ ላዕለዋይ ክኢላ ማእከላይ ምብራቕ ተንቲኑ። እቲ ሓቀኛ ጉዳይ ኣብ መንጎ ኢራንን ኣሜሪካ ዘጠቓልል ዓበይቲ ሓይልታት ማለት ምዕራባውያን ሓይልታትን ዘሎ ፀገም እዩ። ኣብ ዩክሬን ዝካየድ ዘሎ ኩናት ንኢራን እውን ዓብዪ ጽፍዒት ኮይኑዎ ኣሎ። ቴህራን ምስ ሩስያ ክትውግን ትኽእል እያ ዝብል ክስታት ንኢራን ደገፍ ናይተን ኤውሮጳውያን መሻርክቲ ክኾኑ ዝኽእሉ ሃገራት ኣርሒቑላ ኣሎ። ስለዚ እቲ ልኡኽ ኢራን ብዘይካ ከም ሚኒስትሪ ጉዳያት ወጻኢ ዝኣመሰሉ ሰበስልጣን ላዕለዎት ነጋዶ ዘጠቓለል ክኸውን እዩ። ድሕሪ ደገፍ ፕሬዚደንት ፑቲን ብቐጥታ ይኹን ብተዘዋወሪ ኣብ እዋን ኩናት ዩክሬን ቁጠባ ኢራን ባጢራ ኢራን ወሪዱ እዩ። እዚ ሓደ መንገዲ ንምርካብ ዝሕግዝ መንገዲ እዩ። ኣብዚ ግዜ እዚ ኣብ ኣፍሪካ ትማሊ ኣብ ደቡብ ኣሜሪካ ዕዶት እዩ ነይሩ። ረባሕ ምናልባሽ ካልኦት ሃገራት ኣፍሪካ ክኸውን ይኽእል እዩ። ወሃቢ ቃል ሚኒስትሪ ጉዳያት ወጻኢ ኢራን ዑደት ኣፍሪካ ሓድሽ ነጥቢ መቐይሮ ክብል ገሊጽዎ። ካብ ወርሒ መጋቢት ቴህራን ብቻይና ዝገብሮ ስምምዕ ምዘባዊ መወዳድርታ ሳዑዲ ዓረብ ዘለዋ ርክብ ናብ ንቡር ክትመልስ ተሰማሚዓ። ፕሬዚደንት ኢራን ኣብ ዝሓለፈ ወርሒ ሰነ ንቬነዙዋላ ዘጠቓለለ ዑደት ላቲን ኣሜሪካ ቅድሚ ምክያዱ ናብ ኢንዶኔዥያ እውን ተጓዒዙ እዩ። ሰራዊትና ዝወሃቦ ወፍሪ ንምፍጻም ኣብ ዝሓሸ ድልውነትን ቁመናን ይርከብ ክብል ፊልድ ማርሻል ብርሃኑ ጁላ ተዛሪቡ። ኣዲስ ኣበባ 4 ሓምለ 2015 ዓ.ም ግእዝ ሰራዊት ምክልኻል ዝወሃቦ ወፍሪ ንምፍጻም ካብ ዝኾነ ይኹን እዋን ንላዕሊ ኣብ ዝሓሸ ድልውነትን ቁመናን ከም ዝርከብ ላዕለዋይ ኢንታማዦር ሹም ሓይልታት ጦር ፊልድ ማርሻል ብርሃኑ ጁላ ገሊጾም። ፊልድ ማርሻል ብርሃኑ ጁላ እዚ ዝበሉ ካብ ዝኾነ እዋን ንምዝማንን ንዓወትን ንዳሎ ብዝብል መሪሕ ሓሰባዊ ዓመታዊ ክብረ በዓል ማእከላይ እዝ ዳሎል ኣብ ከተማ ጅማ ኣብ ዝተኸብረሉ እዋን ኣብ ዘመሓላለፎ መልእኽቲ እዩ። መልእኽቶም ድማ ማእከላይ እዝ ዳሎል ብሓዊ ዝተፈተነን ንሉዓላውነት ሃገር ዘኹርዕ ጅግነት ዝኸፈለ ምዃኑ ተዛሪቦም። ኣባላት እቲ እዚ ኣብ ቀጻሊ ግብኦም ብዝዓዘዘ ኣፈጻጽማ ንኽዋፅኡ ድልውነቶም ዝበለጸ ከጠናኽሩ ከም ዝግባእ ገሊጾም። ኣብዚ ሕጂ እዋን ሰራዊት ምክልኻል ብዘበናዊ ዕጥቂ ብምውዳብ ብዝውሃብ ግቡእ ንምፍጻም ካብ ማንም ንላዕሊ ኣብ ዝሓሸ ድልውነትን ቁመናን ከም ዝርከቡን ተዛሪቦም። ቀንዲ ዕላማት ሰራዊት ሉዓላውነት ኢትዮጵያ ምሕላው ከም ዝኾነ ብምሕባር እዚ ልእኽቶ እውን ብብቕዓት ክዋፃእ ይግባእ ኢሎም። ማእከል ጅግንነት እቲ ሰራዊት ምክልኻል ህዝቢ ኢትዮጵያ እዩ ዝበሉ ፊልድ ማርሻል ብርሃኑ ጁላ ስም ሰራዊት ምክልኻል ብሓሶት ብምጽላእ ፖለቲካዊ ዛዕቦኦም ንምፍጻም ዝሰርሑ ኣካላት ካብ ተግባሮም ክዕቀቡ ከም ዝግባእ ኣተሓሳሲቦም። ቀንዲ ዕላማ እዞም ኣካላት እውን ካብ ባዕዳውያን ልእኽቶም ምቕባል ኢትዮጵያ ምፍራስ ከም ዝኾነ ተዛሪቦም። ሰራዊት ምክልኻል ኣብ ቀጻሊ እውን ህልውናን ልኡላውነትን ኢትዮጵያ ብምኽባር ናይ ዝኾነ ይኹን ወፍሪ ብብቕዓት ንምውፃእ ድልው ከም ዝኾነ ተዛሪቦም። እምበኣርከስ ዝኸበርኩም ተዓዘብትና ንሎም መዓንቲ ሒዝናዮ ዝመጻና ዜና እዚ ነይሩ። ስለምክታልኩም ኣዝና ኢና ነመስግን። ሰላም።